ኤሪትሪያን ጋብላ ቲቪ። ክንዲ ደረት ሰማይ ማዕረ ሑጻ ባሕሪ እሾኻ ብዙሕ እዩ ዓለምና እዛ ገድሊ። መሬት ተጸልመተ ባሕሪ ዝወለዶ ንሓያል ጉዕዞ ግን ሓያል እዩ ዝኸዶ። ቀደም ዝነበረ ወግዒ ምንባር ቆጽሊ መን እሞ ክስዕር ተፈጥሮ ዶ ባህሊ? ፍቕሪ ብልቢ እምበር ፍቕሪ ዶ ብግዲ? ዕምሩ ሓጺር እንድዩ ህድሞ ብዘይ ዓንዲ። ስም ኣዲኡ ኸ? ሓጎሳ? ሓጎሳ እየን ዝበሃላ። ብሳ። ሕራይ እምበኣር። ኮኾብ በዓል ቤትኪ ኮኾብ ሰለስተ ኮይኑ፣ ስሙ ድማ ገውስ ይበሃል። ሰመረ በዓል ቤትኪ ርግኣት የብሉ። ቀንዲ ጸላእቱ ድማ ቤተሰቡ እዮም። ኩሉ ግዜ ንኽስሙ ብኾፍ እዮም ዘለዉ። ሕጂ ኩሉ ፈውሲ ክሕብረኪ። ፈውሲ በዓል ቤትኪ መጀመርያ ቀይሕን ጻዕዳን ዝሕብሩ በጊዕ ይሕረድ። ትሰምዕኒ ደለኺ? እወ፣ እወ፣ ሰምዓኩም ኣለኹ። ብድሕርዚ ናይ ፋኑኤል ሰላምታ ተነቢቡሉ ኣብ ክታብ ይእሰሮ። እንታይ ደኣ ተጸላእኪ ትመስሊ? ደሓን እየ። ከም ሎሚ ከማን ተሓጒሰ ኣይፈልጥን። ኣከዳድናኺ ግን ናይ ዝተሓጎሰ ሰብ ኣይመስልን። ከመይ ማለትካ እዩ? ማለተይ ኣነ ከምዚ ተጸበኹ። ኣንቲ ኤልሳ ነሲ። እንታይ ክትብል ከም ዘለኻ እኮ ተረዲኤካ ኣለኹ። ስማዕ እስኪ መዘንግዕ፣ ቁሩብ እሞ ሕስብ ኣብል። እስኻስ ብምንታይ ክትናበር ትሓስብ ኣለኻ? ዋእ፣ ኣንቲ ኤልሳ ሓፍተይ፣ እሞ ሕራይ ገንዘብ ኣይነኽፍሎም። ኣኪብናዮ ዘለና ኣኽለና። ኣይነኽፍሎም ካብ ድሕሪ ሕጂ። ሕራይ ደሓን፣ ክንዲ ዝኽፈሉ ንብሎም ኢና፣ ዓቕምኹም እሞ ብኣውድቑ ግን ንብሎም። ሕራይ ደሓን። ኣብ ድሮ መርዓ ግን ዕግርግር ምግባር ጽቡቕ ኣይኮነን። ተልከስለይ፣ መርዓ ናይ ሮዛ ተቖጺሩ። እወ፣ እቲ ወዲ ድሮ ካብ ኣገልግሎት ካብ 10 እታ ቆልዓ እውን ተረኺቦም። ዝነበረ ወግዒ ምንባር ቆጽሊ መን እሞ እቲ መርዓ ዝትግበር እንተ ደኣ ኮይኑ፣ ኣነ ተሓጒሰ ኣብቲ ዳስ ኣሳሳያ ኮይነ ክውዕል ከኣ የረጋግጸልካ ኣለኹ። ጽቡቕ። ሊቀ እንታይ ይብል? ናይ ብሓቂ ጽቡቕ። ያስር፣ ንስኻ ከኣ የቐንየልና። ከምዚ ጌርካ ኮፍ ተበልካ። ንስኻ ግን ብዙሕ ነገር ዘይትፈልጦ ነገር ኣለካ። ኣብ ዓሰብ ስለ ዝነበርካ ትፈልጦ ጉዳይ የብልካን። በጃኻ፣ ብመሰረቱ፣ ብመሰረቱ እዚ መስተ ዝበሃል ግደፎ። እታ ስኾለ ናይ ኩላትና ሕማም እንተኾይኑ ንሱ ገዲፈ እየ፣ ወላ ሓደ የብለይን ሕጂ። ገዲፈ እየ፣ ገዲፈ እየ። ከመይ ኣለኺ ደሃብ? ደሓን ደለኺ? ሃየ፣ ከምዚ ክብለኪ ዝጸናሕኩ እንሀለኪ፣ ንሕና ዕድለኛታት ኮይንና፣ እዝግኣብሄር ሂቡና፣ ጸጋና ኸኣ፣ ሃብትና ኸኣ፣ ንኻልእ ሰብ እንተካፈልናሉ፣ ጽቡቕ ገርና ጎርዳዕ ኣቢልና ንበልዖ። ሕጂ ኸኣ እንታይ እየ ክብለኪ ደልየ መሲልኩ ደሃብ ጓለይ? እዚ ቆልዓ፣ እዚ መምህር ሃኒባል ናይ ብሓቂ ንፉዕ እዩ። ንፉዕ፣ ናይ ብሓቂ ዝሕግዞ እንተረኺቡ፣ ከምዚ ሞባይላት ዶ ገለ ከምዚ ትገብርኦ ንስኽን፣ ከምኡታት እንዳምጻእኺ እንተሂብክዮ፣ ኣብ ዝብጻሕ ክበጽሕ። ሓቀይ እንድየ ወለላ? እወ፣ እወ፣ ደሃብ ሓፍተይ። መምህር ሃኒባል ከም ዝበልኩኺ ወዲ ሓፍተይ እዩ። ኣብታ ትርፊ ግዜኡ ናብ ቀዳመ ሰንበት ከኣ ሓርኮትኮት እዩ ዝብል። ባይ ወገን ደኣ ጸገም ዝበሃል የብሉን። እንድሕር ክልቴና ተተሰማሚዕና ኣነ ደኣ የምጻሉ። ሃለው፣ ሃለው፣ እወ፣ ሰመረ እየ። ኣንቲ ሕጂ ቀልጢፍኪ ምጺ ገዛ እብለኪ ኣለኹ። ቀሪብኪ ዲኺ? ሕራይ፣ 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 ቻው። በሉ፣ ወዲ ሓወይ። ኣበይ? ዓሰብ እሞ ከመይ ኣሎ? ደሓን እዩ መቸም። ክሳብ ሕጂ ዲኹም ዘለኹም? ኣለና። ድሮ እኳ ሻምናይ ዓመትና ረጊጽና ሕጂ ደኣ። እምቧእ። እሞ መዓዝ ደኣ ክትምለስ ኢኻ? እምቧእ። ሕጂ ደኣ መኪና ጋራጅ እንድያ ኣትያ ደላ? እወ። ሰለስተ ሰሙን ገለ ኣቢለ ደኣ ጸኒሐ ኣለኹ። ክጸንሕ ሰለስተ ሰሙን እዚ። መዓስ ደኣ እሞ? ከመይ ውዒልኩም? ሮዚ፣ ሮዚ። እዋ፣ ኣቦይ ኣቲ። ሰመረ። ሰላም። ሰላም ዝሓወይ። ወይ እዛ ቆልዓ። ኣንቲ እንዳሓሰብናኪሲ። ኣቦይ ሰመረ ከመይ ቀኒኹም? እዋ፣ ደሓን ኢና። ከመይ ቀኒኺ እስኺኸ? ሕጂ እኮ ክዝክረኪ ጸኒሐ ብልበይሲ ኣየውደቕኩኽን እብለኪ ኣለኹ። እንታይ እሞ፣ ንዓርክኻ እንዲኻ እንዳፈራሕካዮ። ዋ። ድሕሪ እታ በቐደማይ እዛ ኩላ ዘረዳእኽዎ፣ እዛ ቆልዓ እዚኣ ብህይወት ዘሳቕያ ምርጫ ክትነብር ካብ ዘይከኣለት፣ ስለዚሲ ምትዕጽጻፍ የድሊ ምስ በልክዎ፣ ዝኣረገ ገረብ ትኽ ከተብሎ ዶ ሕሸካ ዋላ ውልዶ ተኽሊ ይብለንን? ኣስፍሃ ክዕጸፍ ማለት ከኣ ዘበት። ኣቦይ፣ ኢለካ እንዴ፣ ካብታ ንሱ ዝሓሰባ ወይ ዝወሰና ካብ ዝቕይር ሞት ይመርጽ። ከምዚ ሕምቀት ወይ ኢዱ ዝሃበ ገለ ኮይኑ እዩ ዝስምዖ። ሓቀይ ትማሊ ምስ ሓበን ወዲ ሮዚ ርእየኪ። እወ፣ ርኢኻኒ እወ፣ ጽቡቕ ኣለኻ። ኣነ ግን ኣብ ዓሰብ ከለኹ እየ ዝፈልጠኪ። ስእሊ ዶ ሰዲድክሉ ነይርኪ? ኣነስ ኣይሰደድኩሉን። ገሊኦም እዮም ሰዲዶምሉ ወደይ። ስለምንታይ ድዩ ደኣ እዛ ቆልዓ ዕድለኛ እዩ ዘበለኒ? ወዲ ኣሃዱ ንሓበን እኮ እዩ እዚ። ኣብ ዝሓለፈ እንዴ ብሓባር ክዛወሩ ረኺበ። ክዛወሩ? ሓቂ ድዩ እቲ? ኣንቲ ንስኻ ስቕ በሊ። ሕጂ ምስ ሓበን ጽቡቕ ጌርኩም ኢኹም ትፋለጡ? ጽቡቕ ጌርና። 5 ዓመት ኣብ ሓደ ገዛ ተቐሚጥና። ክገርመኪ ኣቦኡ ኣብ ጀርመን ኮይኑ እዩ ዝከታተሎ። ቅድሚ ንወጻኢ ክሕከም ምኻዱ ባዕሉ እዩ ሒዝዎ መጺኡ ንዓሰብ። ኣታ ገሊኡስ ከኣ ባሕ በኣሎ ምሳና ከመጽእ። እዋይ፣ ንዒ በሊ ፋኑ። የዕልል እኳ ውዒለ ዘይሓሰብክዎ። ሙሉእ መዓልቲ ውዒለ። ወይ ከይረሳዕኩ ከለኹ ድማ ኣደ፣ ሕጂ መርዓ ናይ ሓበን ሓወይ ንቀራረብ ኢና ዘለና። ሕራይ ጽቡቕ፣ ብሩኽ መዓልቲ ጥራይ ይግበሮ። ኣሜን። እወ፣ እዛ ኣሜን ጓለይ። ትደይ መዓረይ። ሕጅስ እንታይ ድየ ክብለኪ ደልየ ትደይ? እወ። እቲ መርዓ ኣብ ገዛና እዩ ዝኸውን ዘሎ። ኣነ ድማ ብኹሉ ምሉ ተዋጢረ እየ ዘለኹ ኣደይ መዓረይ። ሕጅስ ምሳና ክትቅመጥ እየ ደሊ ዘለኹ። ምኽንያቱ እዚ ቆልዓ ንበይኑ ክንገድፎ ኣይንኽእልን ኢና። ሓቅኺ እወ፣ ሕራይ ጽቡቕ። ቁሩብ ደኣ እታ ቤተ ክርስቲያን ርሕቕ ከይትብለኒ እምበር። እዋ፣ ይሕግዘኩም ደሓን እዛ ጓለይ። ሕራይ ኣደይ መዓረይ። ካብኡ ሓሊፈ ደኣ እንታይ ክገብር ኢለ። ሕራይ ኣደይ መዓረይ። በሊ ከይደ፣ ከይደ እዛ ጓለይ። ሕራይ ኣደይ መዓረይ። ሕራይ እዛ ጓለይ። ጸላኢ ኣደይ መዓረይ። ኣሜን። ሕራይ ትመጽእ፣ ትመጽእ። ታክሲ ዋላ ግበር እንዶ። ሕራይ። ከስቅለኩ ዶ ኣደይ መዓረይ? ደሓን፣ ደሓን እዛ ጓለይ። ዝሓሸ ክትገብር። ቅድሚ ኣብዚ ምብጋሱ ነስመራ ክመጽእ ትኬት ናይ ኣውቶቡስ ኣቑሪጹ ነይሩ። እወ። ብድሕሪኡ ሓደ ናብ ቤት መስተ ሙሉ ለይቲ ክሰቲ ሓዲሩ ኣውቶቡስ ገዲፋቶ ተበጊሳ። እዋይ። ድሕሪ እዚ ኣብዚ ዝነበሩ ቤተሰቡ ደዊሎም፣ በጃኹም ኣቦኡ ኣብ ጀርመን ኮይኑ እዩ ዝከታተሎ፣ ዝገበርኩም ጌርኩም ዋላ ብናይ ግሊ መኪና ስደዱልና ምስ በሉ ብላንድ ክሩዘር መኪና ገይሩ መጺኡ። ብኣውቶቡስ ምምጽኡ እንታይ እዩ እቲ ጸገም? ንምንታይ ዘይተደልየ? እታ ኣውቶቡስ ኣብ መንገዲ ሓደ ለይቲ ግድን ትሓድር እያ። እወ። ስለዚ ኣብ ገሊኡ ቤት መስተ ክሰቲ ክሓድር እዩ መይሱ ሕጂ እውን። ከምታ ስግኣት ኣለዎም ገዲፋቶ ከይትመጽእ እታ ኣውቶቡስ። እወ ሓወይ። ንግሆ ቅድሚ ሰዓት 10 ክትስእ ማለት ዘበት እንድዩ። ገርመኪ እቶም ገዛ ዘይውዳእ ሃብቲ እዩ ዘለዎም። እዛ ሓፍትና እኮ ዘይተሓስበ ሎተሪ በጺሕዋ። ኣንታ ሓድጉ፣ እዚስ ከም ሎተሪ ምብጻሕ ይቑጸር? ከመይ ደኣ? ኣብ ሙሉእ ገዛ ኣቲኻ ንጽባሒቱ ባዕልኻ ተመሓድሮ ሃብቲ ኣበይ ይርከብ? እሞ ነዛ ሓፍትና ናይ ጽባሕ በዓልቲ ቤቱ እንታይ መማኸርካያ? ጽቡቕ ገይረ ዘሎ። ሰብኣይ ንፍዕቲ ሰበይቲ ኣምጺኻሉ ኣብ ፖስቶ እዩ ዝኣቱ ጓል ሓወቦይ ማዕረ። ንዓ በል እዛ ማይ ኣቋሪጻ ኣላ። ኣቲ ወረ ነጎ ጉድ ኣሎ። ተርክበኒ። እስከ በሊ፣ ኣይንጠፋእ። ኣመቲ። እዮም መፅኦም። እዋ። ባይ። ቻው። ሓድጉ። ጠዋሊ። በቃ፣ ሕራይ። ሕራይ፣ ሕራይ፣ ሕራይ። ክንዲ ደረቅ ሰማይ ማዕረ ሑጻ ባሕሪ እሾኻ ብዙሕ እዩ ዓለምና እዛ ገድሊ። መሬት ተጸልመተ። እሳ፣ ከመይ ውዒልኪ? ደሓን ውዒልኪ? ደሓን ዲኺ? ጽቡቕ። ሰሌ፣ ብህጹጽ ክትመጸኒ ዝደለኹኻ ጉዳይ እታ ማኪና ቀሪባ እያ እንዳበልካ ስለ ዘደናጓኻኒ እየ። ሕጂ ግን ናይ 40 ሰባት ትሕዝ ኣውቶቡስ ገዝእ ደልየ ስለ ዘለኹስ ተማጽኣለይ። ዋ፣ ናይ ልብኺ ዲኺ ኤልሳ? እወ ናይ ልበይ፣ እቲ ገንዘብ ቅሩብ እዩ፣ ጥራይ ንስኻ ተቐላጠፍ። ኣይትማል ሓንቲ ኣውቶቡስ ሰባት ኢና ናይ በለ ክድውለሉ፣ ደውለሉ፣ ደውለሉ፣ ደውለሉ። ክድውለሉ። ወዲ ሓድጉ፣ ወዲ ሓድጉ፣ ወዲ ሓድጉ። ኣይ። ሃሎ ወዲ ሓድጉ፣ ከመይ ውዒልካ? እወ፣ ጽቡቕ ኣለኻ። እታ ናይ ትማሊ ኣውቶቡስ እንታይ ጌርኩም? እንታይ ትብል ኣለኻ? ሪኦማ ጥራይ እዮም ከይዶም። ስለዚ ሳላ ማለት እዩ። ጽቡቕ፣ ጽቡቕ። መጻኹኻ በል፣ መጻኹኻ፣ መጻኹኻ ወዲ ሓድጉ። ኤልሳ፣ ናይ፣ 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 ኣድላይ። ታረቐልና በል። ናባኻ እዩ፣ ናባኻ። ተሓጸብ፣ ተሓጸብ። ተሓጸብ ጥራይ። ዕድመን ጥዕናን ይሃብኪ እዛ ጓለይ። ኣብ እንጀራ ተዓደሊ፣ ሓሳብ ልብኺ የስምረልኪ። ኡፍ፣ ኡፍ፣ ኣነሲ እዛ ቆልዓ ሓይላ ከምቲ ዝጸበናያ ኣይኮነትን። ካብ ምንታይ ተበጊስካ ከምኡ ትብል ኣለኻ? ኣይትማል እንድየ ጽቡቕ ኣረዲኤዮ። እወ፣ እቲ ክሪኦ እየ ምባላ ንመህደሚ ክትጥቀመሉ ዝደለየት ኮይኑ እዩ ዝመስለኒ ንዓይ። ዋእ፣ ኣንታ ሃብተ፣ ስማዕ እስኪ። እዚ ወዲ ንመርዓ ኢለ ተጸዊዐ መጽየ ኣይበላን? ኢልዋ እምበሪ። እንታይ ደኣ? ግን ኩሉ እቲ ኣከዳድናኣ ናብ ሓደ እንዳ ሓዘን ክትበጽሕ ኢላ ዝመጸት እያ ትመስል። ንዓይሲ ክንዛ ፍረ ኣድሪ ትኾን ወላ ሓንቲ ክብሪ ኣይሃበትንን እዩ ዝብል። ሕሉፍ ሓሊፍዋስ እታ ዝሃብክዋ ካቴና ኣብ ኢዳ እያ ደርብያትለይ እዩ ዝብለኒ። እቲ ደሰክፈና ኸ ከመይ ኣሎ? እሱስ ደሓን እዩ። ክሳዕ ሕጂ ወላ ሓንቲ ዝተዓዘብኩሉ የብለይን። እቲ ናይ ንእስነት ከኣ ሓሊፉሉ እዩ ድብል ኣነ። እሞ እዚ ወዲ እዩ ዘሸግራ ዘሎ ኣቱም ሰባት። ንዓና እዩ ከምዞም ሕንጫውልቲ ቆልዑ ሓሲብና ምስ ጓልኩም ወድኡ ዝብለና ዘሎ እምበር፣ ንዓስ ክሳድ እንዳሓለፈ የፈራርሓ ኣሎ። ኣያ፣ ኣይምሰልካ። ንዓይ ከም ዘይዕንቅፋ እዩ ኣረጋግጽለይ። ሰሎሙን፣ እዛ ተስፋ ዝብላ ዘሎ ንሳ እያ ሓቂ ኮይና ትስምዓኒ። ምኽንያቱ ንዓና ከባጭወልናን ክጸርፈናን ዘይሓፈረስ ንዓኣ ከፈራርሓ ክሓንካ ኢልና ንሓስብ? ብንጹር ኩሉ ንሓበን ክንገሮ ኣለዎ ጥራሕ እየ ዝብል ኣነ። እሞ ደሓን ንቆሞስ ነባ መልኣከ፣ ጓልና ከነሕጽያ ኢና ንብሎ። ጸኒሕና ኸኣ መርዓ ንቆጽር። ማዕረ ማዕሪኡ ኸኣ ንቆሞስ ጓልና ኣብዚ ወዲ ተዘይኮይኑ ኣብ ካልእ ቃል ኪዳን ክትኣስር ፈቓደኛታት ኣይኮናን ኢና ንሽንክረሎም። ግርም። ምስ ሰብ ከኣ ብዘይ ፍቓድ ወለዲ ቃል ኪዳን ክኣስሩ ኣይክእሉን እዮም። እያ። ወ። ጽብቕቲ ሓሳብ ኣይኮነትን እዚኣ? ጽብቕቲ ወ። ኣብ ጉይ መዓል ክሳድ ምሓዝ። ወ። እወ። ወላዲ ባዕሉ መሪቑ ቃል ኪዳን ኣእስሩለይ ካይበሎም ከኣ ቃል ኪዳን ከእስሩ ማለት ዘበት። እሞ እንታይ እያ? ንዓ ንሕተታ። ኩነታታ ርኢና ኸኣ፣ ዋ፣ ኣብዛ ሓወቦይ ዝበላ ንወድእ። ባቃ፣ ትኹን። እወ። ትኹን። ዋ፣ ጽቡቕ፣ ጽቡቕ። ከምኣ ትሓይሽ። በቃ። ዋ። ንዓይ እውን እኮ እዚ ናይ ወለላ ነገር ግርም እዩ ዝብለኒ። ከይሰተኻ ዶ ትሰክር ኢኻ? ኣይ ባባ፣ ንስኻ በቲ ናትካ መዐቀኒ ትሪኦን ትመዝኖን ኣለኻ። ቁሩብ ከኣ ኣብ ቦታኣ ኣቲኻ ክትርድኣ ፈትን። ሕራይ፣ እንታይ እሞ ኣነ ክገብር? ኣክንዲ ክንድዚ ገንዘብ ኣለኒ፣ ሸቐጥ ኣብዑር እንካን ሃባኒ እሞ እዘን ገንዘብ ምሳኺ ይቀመጣ፣ ኣብ ዘድልያና ኸኣ ወስደን ትብላ። እዋይ ሳራ ጓለይ፣ እዚ እሞ ዘይተፈተነ ድዩ መሲልኪ? ከምዚ ትብልዮ ዘለኺ ኩሉ ገይረ እየ። እንትርፎ እቲ ኣብ ኢዳ ዘሎ እምበር፣ ካብ ኢዳ ወሲድካ ኣብዑር ገዚእኻ መጺኻ ትኸስብ ምዃንካ ኣይርድኣን እዩ፣ ፍጹም ኣይርድኣን እዩ። ዝቐበጽክዋ፣ ዝቐበጽክዋ ሓደ መዓልቲ፣ በዚ ናይ ማይ ድማ ኣብዑር ኣለዉ፣ ዝሓሸ መኽሰብ ትረኽበሎም ኢኻ ኢሎምኒ። እወ። ሕራይ ኢለ፣ እቲ ምሳኺ ዘሎ ገንዘብ ኩሉ ሃብኒ እሞ ከምዚ ረኺበ ኣለኹ ምስ በልክዋ፣ ክገርመኪ ልዕሊ 20,000 ጎዲሉ ጸኒሕኒ፣ ካብኡ ኣነ ኸኣ ገዲፈዮ፣ በቃ። እዋይ፣ እንታይ ኢና እሞ ክንገብር? ሕጅስ ደይቲ 15,000 ንኤልሳ ሂባታ ዘላ። እሞ ሕጂ ኣነ ድየ ዘራዊ ገንዘብ ዋላ ንሳ? ደሓን ባባ፣ ሕጂ እንታይ ድየ ክብለካ ደልየ? ንሳ ኸኣ ከም ትፈትዋ ክትፈልጥ፣ ከም ተኽብራ ክትፈልጥሲ ሳርፕራይዝ ዘይንገብራ? ሕራይ፣ ዋላ ሓንቲ ጸገም የለን። ጽቡቕ። እቲ ንገብረላ ህያብ ግን ኣነን ንስኻን ብሓንሳእ ኢና ንገዝኦ። ሕራይ፣ የሐጉሳ እዩ ዝበልክዮ ንገዛላ። እሞ ዓቕሚ ደኣ ክሳብ ክንደይ ኢና ንበጽሕ? ሳራ ጓለይ፣ ኣነ ንደቀይ ክዕንቅፍ ኣይደልን እየ። ኩሉ እቲ ከይተሰከፍኪ፣ ኩሉ እቲ የሐጉሳ እየ ዝበልክዮ ከይተሰከፍኪ ሕተቲ። ሕራይ። እሞ ዓተር ምሽ ኣሎ ናይ ክሳድ፣ ምስ መስቀል ወርቂ ዘይንገዝኣላ ናይ ወጻኢ። ኣኽቢደዮ ድየ? ኖ፣ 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 ኣይኽበድክዮን። ሳራ ጓለይ፣ ሓሳብኪ ደስ ስለ ዝበለኒ ኣነ እውን ተቐቢለዮ ኣለኹ። ናይ ብሓቂ? እወ። ቴንክ ዩ ባባይ፣ የቐንየለይ። ጸገም የለን እዛ ጓለይ፣ ደሓን። ቴንክ ዩ። ኣነ ዘረባ እየ ዝጸልእ ሳራ ጓለይ። ኣብ ዝሓለፈ ጠምየ መጽየ ገጻ ድውን ኣቢላ ተቐቢላትኒ። ኣነ እኮ ገጽኪ እየ ደልየ እምበር ምግብኺ ደልየ ኣይኮንኩን መጽየ። ከምዚ ተኾንኪ ኢለ ጠንጢነያ ወጽየ በቃ። እወ፣ ነጊራትኒ እንድያ። መጀመርያ ባባይ ብጣዕሚ እየ ዘመስግነካ ሕራይ ምባልካ። እንታይ እሞ ገይረ? ቴንክ ዩ ብእውነት። እቲ ህያብ ግን ባዕልኻ ኢኻ ክትባ። ሕራይ ሳራ ጓለይ፣ ከምቲ ዝበልክዮ ሕቑፍ ኣቢለ ስዒመ፣ ክብርቲ በዓልቲ ቤተይ፣ እዚ ናተይ ህያብ እዩ፣ ተቐበለኒ ክብላ እየ። ገለ ዓይነት። ኣነ ኸዓ ከምኣ እየ ዝደሊ ዘለኹ። በቃ ሳራ ጓለይ። ንወለላ ኸዓ ህያብ ገዚእኪ ንባባ ሃብዮ ክብላ እየ። ሳራ ጓለይ፣ ኣይትድከሚ። ኣነ ግዳ በዓል ቃል ኪዳና። ወለላ ናይ ሰብ ኣተሓሳ እኮ የብላ። ኣብቲ መጀመርያ ነብሳ ይምሓር ሓማተይ ለተብርሃን እንተዘይትነብር ነይራ፣ ምስ ወለላ ምተፋታሕና ነይርና። ዓባይኪ ብጣዕሚ ዓባይ በላሕ ሰብ እያ ነይራ። ኮርያ ንገዛ ከይዳታ። ወለላ ኸኣ ኣነ መጽየስ ክልምና ትሓስብ ነይራ። ዓባይኪ ኸኣ እንታይ ኢላትኒ መሲልኪ? ኣይትምጻእ። ትም ትም ኮይና በቃ ጥርቅም። ሓቂ ዘረባ ሓይሽ፣ ንሳ ደኣ ዘይትርድኦ ኮይና እምበር፣ ቀደም ኮነ ሎሚ ብጣዕሚ እየ ዝፈትዋ። ንወለላ ዝወጽእ ገንዘብ ከኣ የሐጉሰኒ። ሕራይ እስከ፣ ብድሕሪኡ ደኣ ብኸመይ ናብ ሓዳራ ተመሊሳ? ዓባይኪ ለተብርሃን ሓድሽ ክዳን ገዚእኻ ምጸለይ ትብለኒ። ሽዑኸ? ኣነ ኸኣ ክዳንን ወርቂ ካቴና ኣብ ክሳድ ዝእሰርን ገዚኤ ኣምጺኤ ይህባ። እዚ ኸኣ በዓል ቤትኪ ሰዲድልኪ ኢላታ። ሽዑኸ? ሽዑ ደኣ እሞ እንታይ ክብለኪ እየ? ሽዑ ወለላ ባዕላ ንዓባይኪ ዕረቕና ኢላታ፣ ዓባይኪ ኸኣ ሒዛታ መጺኣ። እዋ። በቃ ጽቡቕ ኔርና፣ ብድሕሪኡ ንስኻትኩም ተወሊድኩም። ሕጂ ሕጂ እዚ ሕማም ዝደግሳ ዘሎ። ኣነ ኸኣ ርግጸኛ እየ ዝብለኪ ኣለኹ፣ ሳራ ጓለይ፣ ህያብ ገዚእኺ ሒዝክሉ ኪዲ ተልክያ፣ ሕራይ ኣይትብለክን እያ ሳራ ጓለይ። ሕራይ ከብላ እየ ባዕለይ። ሕራይ ጽቡቕ ንርኢ። ኣደይስ እንድሕር ተምሒታ ጀሚራ። ዋ፣ ኣንቲ መርዓ ክሳብ ዝሓልፍ ኣብኡ ተሓደረት እሞ እንታይ ኣለዎ ድዩ? ኣደይሲ ኣንዳሃብተት። እወ፣ ኣነ እዚኣ ደኣ ከምታ ዝበልክዋ እንድያ ኮይና። ዝሃበስ ህያብ ደኣ ኸ እዩ። ኣንቲ ሜሪ ደይ ትገድፍያ። በዚ ተሓጒሳ በቲ ኸኣ ጭንቀታ ኣራጊፋ ትመጽእ። ክላእ፣ መወዳእታ ይብሉ እምበር ጽቡቕ ነይሩ። ይኣኽለኪ ሜሪ፣ ካብኡ ከይትሓልፊ። እንታይ ክኸውን ጓለይ? ዋ፣ ግዳ ክነግረኪ ኣለኹ። ኣነስ ኣብቲ እንዳ ወዲ ከይደ ዶ ምሕጋዝ ይሕሸኒ? ናይ መን ውራይ? ዋ፣ ናይ መሓዛኺ ሮዛ እምበር ናይ መን ደኣ? ምስ መን? ዋ፣ ሜሪ፣ ደሓን ዲኺ? ምስ ሓበን ሓዋን ጻሕቱ። ንኾንቱ እዮም ዝጽዕሩ ዘለዉ እምበረይ፣ ሮዛ መሓዛይ መርዓ የላ። ኣይ፣ ንሱስ ተቐቢላቶስ ድሮ ከማን መጺኡ ይበሃል ኣሎ። እወ፣ ንሱ ደኣ። ሮዚ ግን ንዑ ትምርዓውን እያ። ግን ተጠንቀቒ፣ ካብ ኣፍኪ ከይተውጽእያ እዛ ዘረባ። ኣነ እንታይ ገዲስኒ? ነገሩ ኣብ ጥቓ ትክደኑ ቆልዓ ኣይተንኩኮይ። ዕርፊ ጥራሕ ወላዲ፣ ዕርፊ። ዋይ ሳራ። ዋይ ሳራ ጓለይ፣ ኣሚን ጥዕና ንሃብኪ። ኣብ ከምዚ ኣቲና ጽማቕ እንዴ። ባዕልኺ ንባባ ዛውረና ዘይትብልዮ። ሳራ ጓለይ፣ ምሳኻ ንዘየሎ ሰብ ዘዛውረና ትብሎ ኢኻ። ዋይ፣ እንኩ ደኣ። መጀመርያ ምስ ባባ ቤሻ ሰቲኻ። እስከ ዘይመላዕልትና ኣይተላዕልና በጃኻ ኢለኪ እባ። እንታይ ከዘኪርክዮ? ኣብኡ ከድካ ተዘክሮ ምሕዳስ ጽቡቕ እዩ ኢለ። ኣንቲ ሳራ ጓል፣ ጽቡቕ እንተለኻ ኢኻ ኣእምሮኻ ኮነ ተዘክሮኻ ተሐድስ እምበር፣ እዛ ቀደም ዝመረተ እንታይ ክኾነና ኢልኪ ኢኺ? ወለላይ፣ ሓቀኛ ፍቕሪ ይመርት። ደሓር ከኣ እዛ ሓድሽ ዓመት ብሓድሽ መንፈስ ምጀመርና። ብሓድሽ ክሲ ቤት ፍርዲ ማለትኪ ዲኺ? ወይ። ኣቲ ወለላይ፣ በጃኺ፣ ከምዚ ሓሳባት ካብ ኣእምሮኺ ኣውጽእዮ። ኣነ ድየ ዘምጽኦ ዘለኹ? መን ደኣ? ካብ ባባ ፈጺሙ ከምዚ ሓሳባት ስሚዐ ኣይፈልጥን። ደሓር ከኣ ናተይ ሓሳባት ኩሉ ካብ ሰናይ ትምህርቲ እዩ ዝብገስ። ጓልኺ እኮ እየ። ነቦኺ ዶ? ነቦኺ ደኣ እወ። እ? ሕሉፍ ሓሊፍኪ? ኣቦይ ኣብ ገዛ ጥራይ ደቂሱ ውዕል ስለ ዘሎስ፣ ሕማም ሽኮርያ ወይ ሕማም ደም ብዝሒ ከይሕዞ፣ ሰልዲ ስደድ እናበልኪ፣ 30,000 ዝኸውን ገንዘብ ዕንቁፍ ተብሊኒ። ኢሂ፣ እዚ ዘይኮንኩ ንስኺ። ከምኡ ዘይኮንኩ ትፈልጢ። ንዓኹም ዝተለየ ንእሽቲ ቤት። ዋጋ ኣሽሓት ኣትሒዛ፣ ብጎደሎ ዋጋ ሸይጥክዮ ስቕ ኢሉ ርኢክስ፣ ቁሩብ ኣይተድንቕዮ፣ ካልኦት እኮ ካልእ ምገበሩ። በጃኺ ልክ ነው፣ ነይ፣ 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 ነይ። ይርአ፣ ይርአ። ኣይብልኒ፣ ኣይብልኒ፣ ወረ። ዋ፣ እ? ካብቲ ገዛ ከተምጽኒ ከለኻ እካ ኣእምሮና ክሕደስ፣ ክትዘናግዒ ኢልኪ ኣምጺእኒ። ንስኺ ግን ከተዘናግዕኒ ዘይኮንካስ ከተናውጽኒ ኢኺ ኣምጺእኒ፣ ሓቀይ? ኣይኮንኩን ኣቲ ወለላይ። ሕጂ ናይ ሓድሽ ዓመት ጊፍት ክትገዝእሉ ትኽእሊ ዲኺ ዋላ ኖ? ኣይክእልን፣ ኣይክእልን። በጃኺ። በጃኺ እባ ገለ ኣይትበልኒ። እንታይ ኢኺ ልቢ ዘየንቀሎ ህያብ። ዘይሰኣን፣ ዘይከውን፣ ኣይንዕናይ፣ ኣይንዕናይ፣ በጃኺ ደቂ። ክንዲ ደረት ሰማይ ማዕረ ሑጻ ባሕሪ፣ እሾኻ ብዙሕ እዩ ዓለምና እዛ ገድሊ። መሬት ተጸልመተ። ሰላም፣ ራቢና። ኣህለ። ኮንኪ ዶ? ከመይ ከ? ሽግር የለን። ደሓን ዲኻ? ሰላም፣ ሞባይል ዝገዝእ ሰብ እንዲ ደዊሉለይስ፣ ሃንደበት ናብኡ ከይደ። ኦኬ፣ ጽቡቕ። ስራሕ እሞ ከመይ ውዒሉ? ሰላም። እንታይ ቡን ኣይስክሪም? እዋ፣ ኣዚዘ። እንታይ ደኣ ኮለል ትብል ውዒልካ? ከመይ ውዒልኪ? ደሓን ዶ? ንስኻ መዘናግዒ ኮነካ። ሃኒ፣ ኣነ ጽባሕ ንዱባይ ክኸይድ እየ። ከም ዝርእየካ ዘለኹ ከኣ ንስኻ ነዚ ስራሕ ጽቡቕ ጌርካ ኢኻ ተተሓሒዝካዮ ዘለኻ። ናይ ብሓቂ። ኣብዚ ሓቢለ እኮ ንብረት መምጻእኩ ነይረ፣ ግን ገንዘብ ከይውሕደኒ እየ ተሰኪፈ። ወይ እሞ እዘን ምሳይ ዘለዋ ዶ ይበኪ? ውይ፣ ከምኡ ኸኣ ጽቡቕ። ክንደይ ዝኾና ኣለካ እሞ? 15 ኮነ። 15,000 ማለት ድዩ ሃኒ? ኣይ ሃኒ። እንታይ? ክስታይ እኮ እየ ኮይኑ። እተን ብቐዳይ ዝሃብክኒ ንብረትሲ ኩለን ስለ ዘይሸየጥክወን እዩ። ኣይኖ፣ ኣይኖ፣ ይርደኣኒ ሃኒ ሓወይ። ንዓይ ገንዘብ ክትረኽበለይ ትኽእል ተኾንካ ግን 2,500 ዶላር እዩ ዘድልየኒ ዘሎ። እሞ ንሓትነይ ወላድ ኣሎ ክሓተልኪ፣ ምኽንያቱ ብቐዳማይ ገንዘብ ተድልይካስ ተወከሰኒ ኢላትኒ ነይራ። ሓተልኪ እሞ ተለዋ ነግረኪ። ኦኬ፣ እዚኣ ኸኣ ጽብቕቲ። እሞ ሕተታ እሞ ምሸት ከኣ ንዓይ መልሲ ትነግረኒ። ኦ፣ ሓተልኪ። ኣሰንቢድክኒ። ግን ክገርመክሲ፣ ስራሕ ደሓን እዩ። ማለትሲ፣ ተሰሪሕካ ወይ ከምዚ ጽቡቕ እንድሕር ነጠፍጠፍ ኢልካስ ኣለዎ ገንዘብ። ስለ ዘይፈለጥካ እኮ ኢኻ ናይ ስራሕ ነገር። ኣነ ሓወይ ንድሕሪት ምባል የለን ሕጂ። ኖ፣ ሕጂ ዳ ደይ ምሕማቕ እዩ። ምሟት እዩ ሕጂ ዳ። እሞ ተረፈ ኩሉ ስራሕ ሰላም እዩ? ሰላም፣ ሰላም። በቃ እሞ ጠራኒ ኩሉ ነገር ወዲእኺ? ኖ፣ ወዲኤ። ክትገምና ማዕረ። ኣንታ ቆልዓ። እንታይ ደኣ ንዓይ ጥራሕ ዶ ክቐርብ የብልዕ እንዶ? ኣይበልዕን እየ። ኣንደቦ፣ እንታይ ኮንካ ኢኻ ምሳይ ከይተረዳዳእካ ሕጸ ኣለና ትብል ዘለኻ? ወይለኸ፣ እንታይ ኮንከይ? ሕጸ ኣለና ኢለዮ። እ? እቶም ኣባ ኸኣ ንወለዲ ኣቐዲምኩም ሓብሩ ስለ ዝበሉና፣ ኣነ ነጊረዮም። ንምንታይ ከ ይሕመኩ ሕጂ ንዓኺ? ደሓን፣ ደሓን። መጀመርያ በይነይ ከይደ ክረኽቦም እየ። በይንኺ ትኸዲ ንኺ? ኣነ ባዕለይ ብሓባር ሒዘኩም ዝኸይድ ከኣ እብለኪ ኣለኹ ኣነ። እንታይ ዲና ተረዳዲእና? መጀመርያ ክሪኦ ምሽ ኢለ? መጺኡ ኸኣ ይሪኦ ኣለኹ። ይፈልጠኪ ኣለኹ፣ ጽቡቕ ገይረ ኣጽኒዐኪ ኣለኹ። ክሪኦ እየ፣ ክጥምቶ እየ፣ ክዕዘቦ እየ እንዳበልኪ ኣነ ክመተልኪ እንዲ ክትጽበዪ ዘለኺ፣ መርዕወኪ እየ፣ ኣምሲለኪ እየ ዝመውት ከኣ በሊ ክትፈልጢ። ኣቦ፣ ኣነ ከምዚ ትብለኒ እንደለኻ ሓሲበ ኣይፈልጥን እየ። ዋ፣ ኣቦ፣ ኣነ እኮ ካብ ብልቢ እየ ዝፈትወካ። ክትርእዮ ዶ ክትውዕሊ? ደሓር ከኣ ኣነ ጥዕናይ እንዳገደደኒ ይኸይድ ኣሎ። ግን ስራሕ ይገርመክሲ፣ እዋ፣ ኣብዚ ብቐዳይ ጽብጽቦ ነይረስ፣ ካብዘን ዝሸጥክወን ጥራይስ 11 ግልጽ ኣይስእለለን እየ መኽሰብ። ደሊኻ ማን ክትረኽበሉ ኢኻ። ያኔ። ኣነ ሓወይ፣ ጽቡቕ ናይ ንግዲ ተስፋ ኣለካ። ጥራሕ ሕጂ ክትደፍኣሉ እዩ ዘለካ። ንድሕሪት ምባል የለን። ሕጂ ዳ ምሕማቕ ደይ ምሕማቕ እዩ ሕጂ ዳ። እሞ ካልእ ስራሕከ ከመይ ኣሎ? ሰላም እዩ። እሞ እንታይ ወዳዲእኺ ኩሉ ጠርኒፍኪ ገለ? እዋ፣ ወዲኤ ጠርኒፈ። ክንደይ ክትገብሪ? ካብ ሰሙን ገለ እኮ ይሓልፍ እዩ። ኣታ ኣቦ፣ እስኻ እኮ ንዓይ ክንዲ ኣቦይ ክንዲ ኣደይ ኢኻ። ኣቦ፣ ኣነ ሓንቲ ጥራይ እየ ደጋጊመ ዝልምነካ ዘለኹ። እዚ ወዲ ብጣዕሚ እዩ ሰኽራም። ክትኣምን ዋላ መረጋገጺ ከምጽኣልካ። ኣቲ ቆልዓ፣ እንታይ ገይረኪ ኣነ ትሕምኒ ዘለኺ? ናይ ቁልዕነት ከም ዝነበሮ ዕግርግር፣ እወ ሓቅኺ። ሕጂ ግን ገዲፍዎ ኩሉ በልዩሉ ጽቡቕ እዩ ዘሎ ኢሎም እዮም ዝዛረቡ ዘለዉ። ኣይሃበኒ። ንሱ እዩ ዝድውል ዘሎ። ብሓደ ክንበጽሕ ኢና። ደዊሉ ባዕሉ? እዋ። ተዛረብዮ። ክንዲ ደረት ሰማይ ማዕረ ሑጻ ባሕሪ፣ እሾኻ ብዙሕ'ዩ ዓለምና እዛ ገድሊ። መሬት ተጸልመተ ባሕሪ ዝወለዶ፣ ንሓያል ጉዕዞ ግን ሓያል'ዩ ዝኸዶ። ቀደም ዝነበረ ወግዒ ምንባር ቆጽሊ፣ መን እሞ ክስዕር ተፈጥሮ ዶ ባህሊ? ፍቕሪ ብልቢ እምበር ፍቕሪ ዶ ብግዲ፣ ዕምሩ ሓጺር እንድዩ ህድሞ ብዘይ ዓንዲ።